ሰላም ሰላም ፍቱዋትን ተኸታተልትን እዚ ሚድያ፣ ሎማዓንቲ ኣዝዮም ዘሰንብዱ ሓደሽቲ ሓበሬታታት እናወፅኦም ዘለዉ፣ ካብቶም ዝወፁ ዘለዉ ሓበሬታታት ድማ ኮንግራቱሌሽን። ናይ ምንታይ ኮንግራቱሌሽን? ዳዊት ወሊዱ። ዋ፣ ክትፅብቅ እታ ሰበይቱ ምሽ? ኣይትመስል ቆልዓ ሒዙ ኣሎ። ሓዳር ክገብር ኣሎ እዚ ሰብ እዚ። ታይታይ እዚ ብቻ ኣይኮነን፣ እዚኦምን ካልኦትን ብሰፊሑ ኣብዚ መደብ እዚ ክንከታተል ኢና። ንስኹም ድማ ነታ ቻናል ሰብስክራይብ፣ ነታ ቪድዮ ድማ ላይክ ብምግባር ናይ ሳሚ ሪኣክት ዩቲዩብ ቻናል ቤተሰብ ክትኾኑ ኣዝየ እየ ዝላቦ። ነታ ቪድዮ ድማ ኸዚ ላይክ ገይርኩም ቀጽልዋ ክብል ይደሊ። እንተ ላይክ ትገብሩ ዘለኹም ብጣዕሚ እየ ካብ ልበይ ዘመስግን። ያው እታ ቪድዮ ንቐጽላ። ኖ ኖ ኖ ኖ ክደፊ ዘለ ኣብ ልብኺ ኣለኹ ኮፍ ኢለ። ኖ ኖ ኖ ኖ ክደፊ ዘለ ካብ ዝኽርኺ ከመይ ኢለ ክእለ። ባዕለይ እንደ ሰራሕን ሃናጽን ንበልዮ ዓመጽን በለጽን። ባዕለይ እንደ ሓራስን ሓራጽን ግደፍዮ ዓመጽን በለጽን። ኦኬ ፋሚሊ፣ በቲ ፈለማይ ዝኾነ ቪድዮና ንቕጽል ኣለና። ሰናይ ምክትታል። ጓል እንደ መብዛሕትኡ ግዜ ዕድሚኣ ትሓብእ ዝበሃል፣ ሎሚ ግን ዋላ ኣወዳት እዮም ዝሓብኡ ዘለዉ። እዋ፣ ኣነ ግን ኣይሓብእን እየ። ክንደይ ጌርካ? ዕለት 27 1998 ወርሒ 10 ተወሊደ። ሕጂ ኦልሞስት 25 ዓመት ገይረ ኣለኹ ማለት እዩ። ኣይትመስልን ኢኻ። ልዕሊኡ ትመስል። ኖ፣ ልዕሊኡ ትመስል። ጠስሚ ዶ ሕሲ? ጠስሚ እኮ ሕሲ። ኣነጽራ? ናይ ጠስሚ። ኣሃ፣ ከምኡ ድዩ? ናብ ስነ ጥበብ ክመልሰካ እየ። መጀመርታ እሞ ስነ ጥበብ ብምንታይ ኣቲኻ? ስነ ጥበብ ብትምህርቲ እየ ኣትየ። ካብ ሓሙሻይ ናብ ሻድሻይ ምስ ሓለፍኩ፣ ናይ ትምህርቲ ክስታይ ነይርና፣ ውድድር ነይርና። ሽዑ ካብ ትምህርቲ ተመሪጽና ኢና ከይድና ናብ ሃማመተኤ ማለት እዩ። ድሕሪኡ፣ ናይ ቤት ትምህርቲ ውድድር ምስ ተወድአ ብኡ ጌርና ቀጺልና ማለት እዩ። ሕጂ ኣብ ስነ ጥበብ ካብ ብዙሕ ዓይነት ዓውድታት እዩ ዘሎ። ያው። ሞዴል ኮንካ ብዙሕ ክሊፓት ርእየካ ኣለኹ። ኣብ ርእሲኡ ኸ ተላሃያይ ኢኻ ነይርካ። ያው። ኣብቲ ፈዛዝ ማስቲካ እናሓየኩ፣ ማስቲካ እንተ ደኣ ሂበኪ እንታይ ማለት ድዩ? እንታይ? ብጥረ ትግርኛ እኮ ክስዕመኪ ዶ ማለት እዩ እኮ። ዋ! ንስኺ ግን በሊዕኺ ብኡ ጌርኪ ትኸዲ? መን ደኣ ከምኡ ገይርዎ? ኣይተቕትሪ እባ። ኣብ ቤት ትምህርቲ ዘቕተርክዮ ከይኣኽለክስ ኣብ ህይወትካ ተቕትሪ ኣለኺ? ተርፍዲ ኣለኺ? ማስቲካ ምሃብ ማለት ብትግርኛ ክስዕመኪ ዶ ማለት እዩ። ኣበይ መጽሓፍ Do you want ረኺብካዮ? to kiss ማለት እዩ። ኣበይ መጽሓፍ ረኺብካዮ? ኣየናይ ትምህርቲ፣ ኣበይ ትምህርቲ ተማሂርካ? ሽውያ እባ ኣይትዝሓሊ እባ። ኣርክብኒ እባ። ማስቲካ ብኡ ጌርኪ ትበልዒ ትኸዲ? እንታይ ኢና ንብላ ማስቲካ እናበል? ኣብ ኣፈይ በሊዐ ኣለኹ፣ ኣነ ከይጨኑ ኣፈይ። ንዓኻ እንኪ ከይጨኑ ኣፍኪ እሞ ብድሕሪኡ እንታይ ገብረኪ? ክስዕመኪ ዶ ማለት እዩ። ብሕጽር ዝበለ። ኣርክብኒ እባ ዝያዳ። ሓበሻ ከምኡ ይርዶይ። ኣይትፍዘዚ፣ ይፍዘዚ፣ ኦኬ? ሓመሻ ብጣዕሚ ከምኡ ዝፈትወኪ ግን ኣይርዶይ። ኣትፈዚ ኮንኪ፣ ተቕትሪ ኮንኪ፣ ተርፍዲ ኮንኪ። ኣይትፍዘዚ፣ ኦኬ? 49 ነጥቢ፣ ባህሪ ዓቕሊ፣ ነወፈ ግትፈለው። መርሓባ፣ መርሓባ ባርቻ ሓወይ፣ ተሓጒሰልካ እየ፣ ተሓጒሰልካ እየ፣ ተሓጒሰልካ እየ። ዋ! ድሕሪ እቲ ባርቹ ጓል ጠሊማቶ ኢለ ዜና ምስርሐይሲ፣ ከምዚኣ ዓይነት ጓል ኣንስተይቲ ሒዝካ ክትመጽእ ኢኻ ኢለ ኣነ ኣይተጸበኹን፣ ኣይተጸበኹን። ብሓቂ እግዚኣብሄር ግን ክሒስካ፣ ክሒስካ ሳላ ዓቕልኻ። መንእሰያት ከኣ ካብዚ ተማሃሩ። ምኽንያቱ ከምዚ ገለ መንእሰያት ዝገብርዎ ጠሊማትኒ ኢሉ ነታ ቀዳመይቲ ኢዱ ወስ ተዘብል ነይሩ፣ እ? ወይ ከኣ ከምዚ ምቕታል ተዝቐትል ገለ ነይሩ፣ ሕጂ በይ ምሃለወ፣ ኣብ ቤት ማእሰርቲ ምሃለወ፣ እ? መጻኢኡ ካብ ገጹ ንላዕሊ ጸልሚቱ ምሃለወ ነይሩ። ደሓን ክልቴና ጸለምቲ ኢና፣ ጸሊም ኢልካዮ ከይትብሉ፣ ኣነ ፊልተር ስለ ዝገበርኩ እየ። እወ፣ መጻኢኡ ኣጸልሚቱ ምሃለወ። ሳላ ዓቕሊ ዝገበረ ግን፣ ርእይዋ ከመይ ዝበለት ጓል ኣንስተይቲ ረኺቡ። ከዊለኩም ድየ ክትርእይዋ? ኣታ፣ እታ ዘይሰበይትኩም ኣይትረኣዩ። ንእግረ መንገድና ጸዓዱ እንታይ ይብል መስለኩም? እ? If you don't success in first love, don't worry, stay humble. Second chance is coming እዩ። ባይታ ዘይወድቕ ዘረባ። ባይታ ዘይወድቕ ዘረባ። በቃ ቃል ብቃሉ ሲ ስኢልካ ተጠሊመ ኢልካ ዕንክሊል ኣይትበል። ነብስኻ ልዕል ሂት ዘጅብ። ነብስኻ ልዕል፣ ነብስኻ ተኸናኸን። ኣቦይ ዝግ ዕጽፊ ገይሩ እዩ ዝመልሰልካ። ባርቹ ምስክር። ባርቹ ሓወይ ውላድካ የርእየኒ። ወሊዱ ዝብል ዜና የስርሓኒ ባርቹ ሓወይ። ወዲኤ ኣለኹ። ዘቆንዙ ክፋል ህይወት ተዘይብልካ ኣብ ህይወት እሞ ሓጎስ ብምንታይ ኢኻ ክትርድኦ? ክገርመኩም ኣነ ካብ ተመክሮይ ክነግረኩም ማለት እዩ። ንሓደ ነገር ካብ ምስ ረኸብካዮ ዘለዎ ሓጎስ ነቲ ነገር ንኽትረኽቦ እትኸዶ መስመር ወይ ከዓ ከይዲ ኣብኡ እዩ መኣዛ ህይወት። ቦብ ማርሊስ ሓደ ግዜ ተሓቲቱ ብዛዕባ ፐርፌክት ትበሃል ውመን ኣላ ድያ ምስ ተባህለ እንታይ ኢልዎም? ክገርመኩም ኢልዎም፣ ሰማይ ረኣይዎ ኣዝዩ ውቁብ እዩ፣ እንተኾነ ግን ብደበናታት ዝተኸበበ ኢልዎም። ባሕሪ እውን ረኣይዎ ኣዝዩ ማራኺ፣ እንተኾነ ግን ኣብ ውሽጡ ጸልማት ኣለዎ፣ ዓሚቕ እዩ፣ ጨዋም እዩ ከዓ ኢልዎም። በቃ ንሓደ ሰብ ወይ ንሓደ ነገር ፐርፌክት ስለ ዝኾነ ይኮንካ ትፈትዎ፣ እንታይ ደኣ ስፔሻል ስለ ዝኾነ እዩ። ኣብዚኣ ሓቂ ናይ ውፌ ኣላ። ኣነ እመኑኒ፣ ንሕና ብርጌድ ንሓመዱ ኢና እንዳበሉ ካብ ኣስመራ ቪድዮ ከይሰርሑ ይጠራጠር እየ። ቢካዝ ኣብዚኣ ኩለን ተን ዝበለን ቅድሚ ሕጂ ህግደፍ ትደግመን ኣላ። ዘምህረት ዮሃንስ ይደግመን ኣሎ። ኩለን ስምዑ። ውሕድጉና ናይ ኣክሱም ናይ ሃገር ዘሎ ሓደ ህዝቢ ገለ ነበርና። ውሕድጉና፣ ውሕድጉና ናይ ኣክሱም ናይ ኣዱሊስ ናይ ገለ ሃኒፆም ክመፁ እዮም። ዘይፈልጦ ታሪክ ገለ መለ ከምቲ እዮም ካብ ዙላ ጀሚርካ ገለ መለ ከምቲ እዮም። ካብ ኣዱሊስ ካብ ቆሓይቶ ዘሎ ቦታታት ክንርኢ ኢና። እዚ መስመር ኣዝዩ ጥንታዊ እዩ። ኣሰራት ናይቲ ኣክሱማዊ ስልጣነ ተባሂሉ ዝፅዋዕ ንግስነት ዝሓዘ እዩ። እዚ ንግስነት ኣክሱም ኣብዚ ከባቢ ዝዓበየ ብዝርግሕኡን ብፅልኡን ከዓ፣ ስለዚ ነዚ ሒዝናዮ ዘለና መፅናዕቲ ኣዝዩ ኣገዳሲ እዩ። በብሞያና እኹል ዝኾነ ሓበሬታ ንኣክብ። ራሚ፣ ንግስነት ኣክሱም ኣብዚ ፕሮጀክትና ምጥቃስ እንታይ ኣድለየ? ንምንታይ ነቲ ሃገራዊ ታሪኽና ዘጉልሕ ጥራይ ጸቒጥና ዘይንሰርሓሉ? ብኣዱሊስ ክንጅምር እንተኾይና ብዛዕባ እታ ከተማ ዝበሃል ብዙሕ ኣለና። እዛ ከተማ ቅድሚ ኣክሱም ኣብ ዘበነ ፑንትላንድ ነይራ እንድያ። እዚ ንኸዶ ዘለና መገዲ እውን እንተኾነ ኣብታ ሕጂ ረእይዎ፣ እዚ ቀደም ኣክሱም በቃ ኣክሱምን ኤርትራን ሓደ እየን ገለ መለ ዝሃልውሉ ኣለዉ። ቀደም ኣሕዋት ኢና ይብሉ ነይሮም እዞም ብርጌድ ንሓመዱ። ንሕና ከዓ ኖ ሓሶት። ሕጂ እዞም ኩለን ናይ ብርጌድ ንሓመዱ ብምልዕን ብምልዕን ህግደፍ ይገብረና ኣሎ። ብምልዕን እብለኩም ኣሎ። ኣብ ዝሓለፈ ዓመት ልቢ ኢልኩም ረእዩ። ብምልዕን ንሕና ህዝብኩም ዘይትሕግዙ ስለምንታይ ንትግራይ ትሕግዙ ኣለኹም እንዳበልናዮም ከለና ቅድም ኣሕዋት ኢና ይብሉ ነይሮም። እዚ ህዝቢ እዚስ ክልተ ህዝቢ ኣይኮነን ሓደ ህዝቢ ክብል ከሎ ኢሳያስ እሶም ከዓ ኖ ንሕና ነዚኦም ኢና ንሕግዞም ነባጭወሎ ነርና። በቃ እዚ ወረዳ ክስቶ ከምዚ እንዳበልኩም። ሶሪ ሶሪ፣ እዩ ኦኬ? ሞባይል ክርኢ ጸኒሐ፣ ሶሪ። ደሓን ድያ? ዋው፣ ደሓን፣ ጸገም የለን። ሰላም ኣለኺ ምሽ? ደሓን እየ። ግን ገለ ክፋል ኣካላትኪ ተጨላሊፉ ከይከውን። እንታይ ነብስኻ ሓፂን ዲኻ ጌርካ ወሲድያ? ከምኡታት እሞ ደሓን ተኾንኪ ክገድፈኪ። እሺ፣ ደሓን እየ፣ ጸገም ካሕሳ የለን። ገለ ግን ከይትሓቲ። ኣጆኻ። ኮንግራቱሌሽን። ናይ ምንታይ ኮንግራቱሌሽን? ዳዊት ወሊዱ። ዋ፣ እንኳዕ ፈጣሪ ኣሎ፣ እንኳዕ ወለደ። እሱ እዩ ዘብክየኩም ዘሎ፣ ካልእ የለን ዘብክየኩም። ኮንግራቱሌሽን እያ። ናይ ምንታይ ኮንግራቱሌሽን? ኮንግራቱሌሽን ዴቭ። ኣቱም ሰባት ሰብ ሰላም ዶ ትህብዎ? ሓዳሩ እንዲ ዝገብር ዘሎ፣ ናብሩ እንዲ ዝመርሕ ዘሎ፣ ቆንጆ በቃ ሕፃባ ዝስተ ምቁርቲ ዝኾነት ቆልዓ ሒዙ ዘይትገድፍዎ ሰላም ዶ ትህብዎ? ክትፅብቅ እታ ሰበይቱ ምሽ? ኣይትመስል ቆልዓ ሓሲ ሒዙ ኣሎ። ሓዳር ገብር ኣሎ ሰብ እዚ። ልዕሊ እቲ ሓዳሩስ ንዓኹም እንታይ መዓጣ ከብድኹም ሕሚሙኩም ኣቱም ሰባት? ኣይትንበር በቃ። ምንባር ክትኸልዎ ኣይትንበር ክትብልዎ። ንሱ ዩቱብ የዕቢ ኣሎ። ንሱ ሰበይቱ ገይሩ ኣሎ። ንስኹም እንተ ደኣ ከምኡ ግበሩ። ምንባር ክትኸልዎ በቃ ደዲ ዝተኸፈተት ላይፍስ በቃ ሽሙ ምልዓል ኮይና። ሕጂ ህይወቱ ዝገብር ዘሎ ሰብ እዩ። ደፎ ህይወቱ ይግበር። ሓዳር ዝገብር ሰብ ዘሎ እዩ። ሓዳር ይግበር ደፎ። እስኪ በስመ ኣብ። ኣቱም ነዚኦም ንምንባር ክትኸልኡ ናኹም ንስኹም ተናጊርናኩም። ኣነ ከዓ ሓዳር ገይረሲ ከምኡ ክትገብሩ ማለት ድዩ? ዶ? ኣነ ከዓ እንታይ ዘብክዮም ዘሎ ፋሚሊ ደኣ ተጨነቕኩም ሓመምኩልኩም እምበር እቲ ዘጨነቐኩም ዘሎ ዶ ይመሰለኒ? ኣቱም ሁማን ኤር ቃሪኹም ኢኹም። ንኤርትራውያን ሲ ብኸመይ ኢኻ ትፈትዎም? ኣነ ንኤርትራውያን ዝፈትዎም ሓበና፣ ሓወይ በሃልቲ፣ ሓፍተይ በሃልቲ። ያ፣ በዚ ይፈትዎም፣ ማራ ዝፈትዎም በዚ። ዴቭ ኸ? እንታይ ነይራ እታ ሕቶ? ንኤርትራውያን ብኸመይ ትፈትዎም፣ ብኸመይ ትጸልኦም? ኦኬ፣ ብኸመይ ይፈትዎም? ነይ፣ ብኸመይ ይጸልኦም? ንሓድሕዶም ስለ ዝበኣሱ። ብኸመይ ይፈትዎም ከዓ ንኻልእ ሰብ ስለ ዘይትንክፉ። ባሕሪ ዝዓበኹም። ያ፣ ኣነ ኸ ብኸመይ ይጸልኦ እንተልክኒ፣ ብሙታት ኣቦታትና ወይ ከዓ ኣዴታትና ዝዛረቡ በዚያ ይጸልኦ። ብሙት ዝዛረቡ ኣነ በዚያ ይጸልኦ። ብሙት ብዝሞቱ ክዛረቡ ከለዉ ሶሻል ሜድያ ኣነ በዚያ ይጸልኦ። ዝመተ ክዛረብ ከለዉ ናይ ኤርትራ በቦና ኹን ብኣሕዋትና ኹን ዝመተ ክዛረብ ከለዉ በዚያ ኣነ ዝቕየሞ። ማራ ይጸልኦ። እሺ ቤተሰብ፣ ሎማዓንቲ ዝሓዝኹም ቪድዮታት እዚኦም ይመስሉ ነይሮም። ኣብ ዝቕጽል ብሓደሽትን ትኩሳትን ቪድዮ ሒዘ ክምለስ እየ። ንስኹም ድማ እንታ ቻናል ሰብስክራይብ፣ እንታ ቪድዮ ድማ ላይክ ብምግባር ናይ ሳሚ ሪያክት ዩቲዩብ ቻናል ቤተሰብ ምዃን ኣይትረስዑ ኢኹም ክብል ደሊ። ኣብ ቀጻሊ ሰላም።